سلام زي خبركم تخاتلتي بين تي في نلوم عربيت شعب تحمل زيت تدالو على توزينات اعتزالكم متصلخو كموترو كيساف فصامي مدباتنا نختكتاتلونا ندعدمكو بقدامنت ارئست زينا كدما حدا سمون زي تاسرو ኢትዮጵያውያን ጋዜጠኛታት ዳዮም አይፍለጥን ተባሂሉ ተበጽሐነት ሰባው ረዴት አብ ትግራይ ጥርዓኑ ይቀርብ ፕሬዝዳንት ሄይቲ ብናይ ወጻ ሀገራቱ ጉጅለ ከም ዝተቀተለ ተገሊጹ አሜሪካ ጉዳይ ግድብ ህዳሰ ዝግበር ዝርብ በመሪሕነት ሕብረት አፍሪካ ክቅጽል አለው ከም ዝበለትን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ አብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ይዕድመኩም ቅድሚ ሓደ ሰሙን ዝተኣሰሩ ኢትዮጵያውያን ጋዜጠኛታት ዳዮም አይፍለጥን ተባሂሉ እቶም ሰሙያ መራኸቢ ብዙሃን ካብ ዝእሰሩ ለሊ ሓደ ሰሙን እኳ እንተኾኖም ከሳብሎም ህና ቤት ፍርድ ከም ዘይቀረቡን በዛዕባ ዘለውሉ ቦታ ስድሮም ክፈልጡ ከም ዘይካሉ መጠበቆም አቶ ታደለ ገብረመድህን ሓቢሩም ኢትዮ ፎርም ኣብ ዝተባለ ናይ ዩቲዩብ ቻናልን ኣብ ማእኸል ሚድያ ኣውሉን ዝሰርሑ ዝነበሩ ጋዜጠኛታት ፖሊስ ኣብ ቀይዲ ከም ዝውዓሎም ተገሊጹ መንባሩ ይዝከር ተጣባቀ መሰላት ጋዜጠኛታት ዝኾነ ሲፒጂ ንማሰርቶም ጋዜጠኛታት ተመልኪቱ ኣብ ዝውጹ መግለጺ መንግስቲ ብቁልጡፍ ክፈትሑምን ኣብ ተዓውዲ ኣብ ልዕሊ ዝዋፈሩ ሶምያ ዘብጽሑ ጸቕጢ ደው ከብልን ሓቲቱ ነይሩ በ23 ሰነ 2013 በአቋጽራ ኢትዮጵያ ፖሊስ ቀትሪ ናብቲ ኣብ አዲስ አበባ ዝርከብ ማእኸል ኣውሎ ሚድያ በኃይል ከም ዝኣተውን ህነ 12 ሰራሕተኛታት እቲ ማእኸል ከም ዝኣሰረን ነቲ ጉዳይ ብቀረባ ካብ ዝፈልጡ አካላት ክፍለጥ ከም ዝተኻለ ሲፒጂ ይገልጽ በተመሳሳሊ ኢትዮ ፎርም በዝብል ኣብ ዝፍለጥ ናይ ዩቲዩብ ቻናል ዜናን ትንታንን ዘቅርቡ ዝነበሩ ጋዜጠኛታት አበበ ባዩን ያየ ሰው ሸመልስን ኣብ ቀይዲ ከም ዝዋዕሉ እቲ ትካል ሓቢሩሎ ተበኦማቱ ታደለቶም ሰሙያ መራኸቢ ብዙሃን ፖሊስ ፌደራል ኣብ ቀይዲ ከም ዘውዓሉምን ሽዑብ ብልሙድ ሜክሲኮ በዝብል ኣብ ዝፍለጥ ከባቢ ናብ ዝርከብ ማእከል መጽራይ ገበን ፌደራል ፖሊስ ከም ዝተወሰዱን ተዛሪቦም ከሳብ ዓርቢ 25 ሰነ 2013 በአቋጽራ ኢትዮጵያ ቤተሰቦም ከሓትዎምን መግቢ ከብጽሑሎምን ይኽእሉ ነይሮም ብድሕሪ ግን ስለዚ ተፈትሑ ኣብ ዘለውን ተባሂሎም ቤተሰብ ክረኽቦም አይካለን ክሳብሎም እውን ናብ ቤት ፍርዲ አይቀረቡን ኢሉም እቶም ሰሙያ መራኸቢ ብዙሃን ናብ ቤት ፍርዲ ከይቀረቡ ካብ ምግባር በተወሳኺ ዝተተሓሓዙሉ ምኽንያቱን ከሳብሎም ከም ዘይተነገሮም አቶ ታደለ ገሊጹ ብዛዕባ ማሰርቶም ኣብ ሓደ መራኸቢ ብዙሃን ሕቶ ዝቀረበሉ ፖሊስ ምስ አሸባሪ ጉጅለ ርክብ ስለ ዘለዎም ዝብል መልሲ ከም ዝተዋሃበ አንቢባ ኣለኹም ካብ ዝወጻኢ ንዓና ዝተዋሃበና ግልጽ ሓበሬታ የለን ክብል አረዲኡ እቶም ሰሙያ ንማእሰርቲ ዝተላኽሉ ምክንያት ምስ ስርሖም ብዝተተሓዘ ከም ዝኾነ ጠበቆም ይገልጽ ቤተሰቦም በጣዕሚ ስለዝጨነቆም ናብ ኮሚሽን ሰባዊ መሰላት ከይዶም ጥርዓን ኣስሚዖም ነይሮም ሶኒን ሶሉሽን ከኣ ናብ ቤት ፍርዲ ከም ዝቀርቡ ስለዝተሓበረና ተጸቢና ግን ኣይቀረቡን ብምባል ሓቢራም ኣብ ሕጊ ሃገር ዘይ ምክንያታዊ ማእሰርቲ ክህሉ ከም ዘይግባእ ከም ዝተነጸረ ዘዘኻኸረ ጠበቃ አቶ ታደለም ዓማዊሎም ካብ ዝተተሓዙሉ ኣብ ውሽጢ 48 ሰዓታት ናብ ቤት ፍርዲ ክቀርቡ ከም ዝነበሮም እዚ ክኸውን በዘይ ምኽኣሉካ ሕገ መንግስቲ እቲ ሃገር ከም ዝተተሓሰ ገሊጹ ተበጽሐነት ሰባዊ ረዴት ኣብ ትግራይ ጥርዓኑ ይቀርብ መንግስቲ ኢትዮጵያ ኣብ ትግራይ ሰባዊ ረዴት ክቀርብን ንዝደልዩ አካላት ካብ ዝሓለፈ ሶኒ ጀሚሩ ናይ ኣየር በረራ ከም ዘፍቀደ ወግዓዊ ገይሩ ዋላ እኳ እንተነበረ በዓል መዚ ሲቪል አቪዬሽን ግን ክሳብ ሕጂ ዝጀመረ በረራ ከም ዘየለ ንሮይተርስ ሓቢሩ ሮይተርስ ንዋና ዳይሬክተር እቲ በዓል መዚ ኮሎኔል ወሰንየለ ሁነኛው ጸሪሁ ከም ዝጸብጸቦ ዛጊት ንሰባዊ ረዴት ዝተገበረ በረራ የለን ኢሉም እቲ ዳይሬክተር እቲ ፍቃድ በሚኒስትሪ ጉዳያት ወጻኢ ኣቢሉ ናባና ክበጽሕ ኣለዎም ከሳብ ሕጂ ግን ካብቲ ሚኒስትሪ ዝበጽሐና ነገር የለን ኢሉም ካብ አዲስ አበባ ናብ መቐለ ዝተገበረ በረራ የለን እንተ ዝነብር ኣነ ምፈለጥኩ ክብል ድማ ወሲኹ ሓቢሩም ኣብ ዝቐረበ እዋን ዝተቋረጸ ናብ መቐለ ዝግበረ በረራታት ከሳብ ሕጂ እኳ እንተ ዘጀመረም ካብ መቐለ ናብ አዲስ አበባ ዝወስድ ናይ ዓፋር መንገዲ ግን ካብ 24 ክሳብ 29 ኣብ ዘሎ ግዜ ንሰራሕተኛታት ክፉት ከም ዝኾነ ቤት ጽሕፈት ሰብኣዊ ሓገዛት ሕቡራት ሃገራት ኦቻ ኣፍሊጡም እቲ መንገዲ ንሰራሕተኛታት ክፉት ይኹን እምበር እገዳ ምቕራብ ረድኤት ግን ከም ዝቐጽል ገሊጹሎ ኣብቲ ክልል ዝበዝሑ ከባቢታት ስለዝተኸፈቱ ትካላት ረድኤት ሰራሕቲ ምክፋል መግቢ ምምላስ ማይ ቀረባት ሕክምናን ዝራእትን ናይ ምክፋል ስራሕ ክጅምሩ ከም ዝኽኣሎም ኦቻ ይሕብር
انتخون حجون توسخ قربات سباو حجز كم زدلي ناتي من قصاص أقداس زخونم كم ندادي زبلو التاوت بقولتو في قرب كم زقباء تغيسوم بفلايا مغاله موتر بامب زين قصاص ندادي بزي مهلاو إسران سلستن معوب سدسنياتات تاقا ماي كم زلون أمريكيتوم حسرت ندادي ناتي آوشت اتكلل زقبر مقوعز رديتن قربات النقدن كم زد تاقاقولون بزوحات مداركتي آكالات جنزبو حجز كقبرو كم زي كالون هو السيخو قليتولهم فرنساوي تكال دوب ألبو حقيم MSF بوغنو أبتكل سلسة سيرحتنياتاتو سلز تقتلوهم أبي عدي قرات أخصم هم أخلين مبرقان تقرين زي سرهم زنبر سرحتي سباو حاجز دو كام زبله أفليتولهم أبكالو السفلالو كوابتات تقري زقبرو حاجز كام زغتسلو بمحبار قداين ايتم بزي تفلتو عطوات زي تقتلو سيرحتنياتاتو دوما متصريك قبر حاتيتم أبتكل زلو حترت مقبيه يقادر كم زلو 400 شح زغون نبر تتكلل تميت كام زقاتهم كالوت حدا نتبيشهم مونتي مليون سوات أب حدا قاتميت كام زركبون بعربي أبزو تصب حبيرو نيروم أبت معلتي نتتصب زتقامه منغستي إثيوبيا نتي منغستي نتصبوا رديت أجيرو زبالكسي كام زي قبلو زحبر مجلسي كام زوصه يذكرهم قرب سبا رديت بمعقاتن حزب تግራይ ክትዕፍኑ ትፍቱን ኣለኹም ጥሜት ከም መሳርሒ ኩናት ትጥቀሙሉ ኣለኹም ዝብሉ ሪቶታት ቅቡልነት ከዘይብሎምን ካብ ሓቂ ዝርሐቁን ክብል ምክትል ቀዳማይ ሚኒስተርን ሚኒስተር ጉዳያት ወፃን አቶ ደመቀ መኮንን ኣብ አዲስ አበባ ምን ዝርከቡ ዲፕሎማሲያታት ሀገሩ ተዛሪቦም ሚኒስተር ዲኤታ ወፃ ጉዳያት አምባሳደር ሬድዋን ሁሴን በወገኑ ሕብራት ሀገራት ካብ አዲስ አበባ ኣብ ትግራይ ናብ ዝርከቡ ክልተ መዕርፎ ነፈርቲ ሬዲትን ክበጽሕ መንግስቱም ፈቃደኛ ምዃኑ ጋዜጠኛታት ኣብዛው መግለጺ አፍሊጡ ነይሩ ምስሮይተርስ ቃለ መሕትት ዝገበረ ወሃብ ቃል አቶ ጌታቸው ረዳ ድማ መንግስቲ በረ አየር ዝርከቦም ካልኦት አገልግሎታት ከቋረጽ ምግባሩ በመኹናን ነዚ ከመሳርሒ ኩናት ይጥቀመሉ ከም ዘሎዩ ዝገልጽ መንግስቲ ፌደራል በይን አውቶቡስ ደው መባል በመዋጅ ሰራዊቱ ካብ ትግራይ ከም ዘውጽእ ክገልጽ ከሎም ሓይልታት ትግራይ በወገኖም የተሰራዊት ተሳይሩ ከም ዘውጽእ ይገልጽዮም እቲ ምቁራጽ ተጻቦታት ግብራዊ ንምግባር ሸውዓተ ቅድመ ኩነት ዝሓዘ መግለጽ እኳ እንተወጸም ዛጊት ግን ካብ መንግስቲ ኢትዮጵያ ዘተዋበ ግብረ መልሲ የልቦን ፕሬዝዳንት ሄይቲ በናይ ወጻኢ ሀገር ዕጡቅ ጉጅለ ከም ዝተቀተለ ተገሊጹ ፕሬዝዳንት ሄይቲ ዝበዝሑ አባላቱ ኮሎምቢያውያን ወታደራት ዝኾኑ ሓደ ናይ ወጻኢ ዕጡቅ ጉጅለ ከም ዝተቀተለ ፖሊሳት ሃገር አፍሊጡም ጆቨናል ሞይስ ኣብ ፈለማ ዝሰሙን እዩ ኣብ መንበር ገዙ ከም ዝተቀተለ ዝዝክር ኮይኑ እቶም ዕጡቃት ወታደራት 26 ኮሎምቢያውያን ክልተ ናይ ሄይቲ መበቆል ዘለዎም ከምኡን አሜሪካውያን ከም ዝነበሩ አዛዝ ፖሊስ ሊዮን ቻርልስ ንጋዜጠኛታት ሓቢሩ ሸሞንተ ካብቶም ጡርጡራት ገና ተሰዊሮም ክሉን ከለው ክልተ አሜሪካውያን ዝርከቦም 17 ዕጡቃት ወታደራት ኣብ ቀይዲ ኣትዮም ኣሎም እቶም ዝተረፉ ጡርጡራት ኣብቲ ኣብ ርእሰ ከተማ ፓርት አፕሮፕሪሲን ምስ ፖሊስ ዝነበረ ናይ ተኹሲ ምልዋጥ ተቐቲሎም እዮም ረቡዕ ወጋሕታ ገለ ዕጡቃት ናብ ውልቃዊ መንበሪ ገዛት ፕሬዝደንት ብምእታው ነቲ መጥቃዕቲ ክፍጽሙ ከለዎም በዓልቲ ቤተ ፕሬዝደንት ብኸቢድ ቆሲላ ንሕክምና ናብ ፍሎሪዳ አሜሪካ ተወሲዳ ኣብ ዋብድሓን ኩነታት ከም ዘላ ይግለጽ ነቲ መጥቃዕቲ ሂመን ከም ዘዋድዶን ካብ ምንታይ ከም ዝንቐለን ዝኾነ ዛጊት ዝተነጸረ ነገር የለን መሰጋገር ቀዳማይ ሚኒስተር ሄይቲ ክላውድ ጆሴፍ ንቢቢሲ ኣብ ዝሃቦ ሓበሬታ ግና እቲ ወዲ 53 ዓመት ፕሬዝደንት ስልጣን ንዝብሕቱ ንዝደልዩ ጉጅለ ይቃለስ ብምባሩ ግዳይ ኮይኑ ክኸውን ከም ዝኽእል ተዛሪቡ ፖሊስ ብሐሙስ ንጋዜጠኛታት ኣብ ዝሃቦ መብርሂ ገለ ካብቶም ጡርጡራት ምስቲ ሒዞሞ ዝነበሩ ዕጥቅታት ፓስፖርት ወታደራት ኮሎምቢያ ነበርን ካልእ ጭብጥታትን ንመራኺቢ ብዙሓን አርዩ ሚኒስትር ቻርልስ ኣብ ዝሃቦ መብርሂ ወጻተኛታት ነቲ ፕሬዝደንት ክቐትሉ ናብ ሃገርና መጽዮም ኢሉ ንሱ ወሲኹ ነቶም ሸሞንተ ንመሓዝነቲ ናይ መርመራ ብልሓትና ክንሕይሉ ኢና ኢሉ መንግስቲ ኮሎምቢያ ካብ ኣባላት እታ ኣጥቃዒ ዝተባህለ ጉጅለ ተዋሃደ እቶም ሽዱሽተ ካብ ሰራዊት ኮሎምቢያ ብጡሮታ ዝተፋኑ ምዃኖም ገሊጹ ኣብቲ ሄይቲ የተካየዶ መርመራ ንምሕጋዝ ድልውነቱን ኣረጋጊጹ ቤት ጽሕፈት ጉዳያት ወጻኢ አሜሪካ በወገኑ ካብ ዜጋታቱ ዝተኣሰረ ሰብ እንትሉ ክረጋገጽ ከም ዘይካለ ሓቢሩ ሄይቲ ኣብ ደቡብ አሜሪካ ትርከብ ሓንቲ ካብተን ድኻታት ሃገራት ክትከውን ከላም ንሃንደስቲ ናይቲ ኣብታ ሃገር ህዝባዊ ዘይምርጋእ ፈጢሩ ዘሎ ቅትለት ንምጽራይ መርመራታት ገና ይቕጽሉ ዘሎም ዝተቆጥዑ ሰባት ብሐሙስ ነቲ ፖሊስ ዘካየደ ዘሎ ስርየት ንምዕዛብ ኣብ ርእሰ ከተማ ፓርት አው ፕሪንስ ክእከቡን ከሎ ገለ መካይን ተቓጺለንን ኣብ መላእት ሃገር ኣዋጅ ህጹጽ እዋን ተተግቢሩሎ
ኣሜሪካ ኣብ ጉዳይ ግድብ ህዳሴ ዝግበር ዝርብ ብመሪሕነት ሕብረት ኣፍሪቃ ክቅጽል ኣሎ ኢላ ኣባላት ባይቶ ጸጥታ ሕብራት ሃገራት ነቲ ኣብ መንጎ ኢትዮጵያ፣ ሱዳን፣ ግብጽን ተፈጢሩ ዘሎ ምሳሓብ ግድብ ህዳሴ ንምፍታሕ ኣፍሪቃዊ ሕብረትን ንዝገብሩ ጻዕሪ ይደግፉ። እቲ ባይቶ ብሓሙስ ኣብ ዝገብሩ ኣኼባተን ሰለስተ ሃገራት ነቲ ቅድሚ 10 ዓመታት ዝጀመሮ ዝርብ ክቅጽላ ተማዕጺኑ። እቲ ንዓመታት ዝቐጸለ ርክበተን ሃገራት ዛጊት ብዙሕ ውጽኢት ኣየምፀን። ኣምባሳደር ኣሜሪካ ኣብ ሕብራት ሃገራት ሊንዳ ቶማስ ግሪንፊልድ ኣብቲ መጋባያ ዝሃበቶ ርእይቶ እቲ ድርድር ኣብ ትሕቲ መሪሕነት ኣፍሪቃ መሪሕነት ብህጹጽ ክካየድ ከም ዝግባእ ተዛሪባ። ነዚ ምሳሓብ መፍትሒ ንምርካብ ኣፍሪቃዊ ሕብረት እቲ ዝያዳ ግቡእ ትካል እዩ፣ ኣሜሪካ ድማ ፖለቲካውን ቴክኒካውን ደገፍ ንምግባር ድልውቲ ኢላ። ርክብ ኣፍሪቃዊ ሕብረትን እተን ሰለስተ ሃገራትን ዕውታዊ ውጽኢት ምእንቲ ክርከቦም ተዓዘብቲ እቲ ዝርብ ካብ ዝኾኑ ደቡብ ኣፍሪቃ፣ ኤውሮጳዊ ሕብረትን ኣሜሪካን ድጋፍን ተመክሮን ክወስዱ እታ ኣምባሳደር ሓቲታ። እተን ሰለስተ ሃገራት ኣብ 2015 ዝኸተሙ ናይ መሪሕ ስምዕን ኣብ 2020 ዝወጽእ መግለጺ ኣፍሪቃዊ ሕብረትን ከም መበገሲ ክጥቀምሉ ከም ዝግባውን ገሊጻ። ኣውሮጳዊ ሕብረት ብወገኑ ብኣፍሪቃዊ ሕብረት ዝምራሕ ዝርብ ክሕይል ከም ዝግባእ ምግላጽ ደገፍ ንምሃብ ድልውነቱ ኣረጋጊጹ። ኣምባሳደር ሩስያ ኣብ ሕብራት ሃገራት ቫሲሊ ኔቤንዚያ ሰለስቲኦም ወገናት ነቲ ጉዳይ ንምፍታሕ ኣብ ኒውዮርክ ክራኸቡ ሓሳብ ኣቕሪባ። ኢትዮጵያ ካልኣይ መድረኽ ምምላእ ማየት ዲጋ ከም ዝጀመረት ድሕሪ ምሕባርኣየን ግብጽን ሱዳንን ባይቶ ጸጥታ ሕብራት ሃገራት ነቲ ጉዳይ ክሪኦ ሕቶ ኣቕሪበን። እቲ ባይቶ ሓቋፊ ዝኾነ ስምዕ ክብጻሕ ድፊት ክገብር ግብጽን ሱዳንን ይደልያ። ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና። ምሳና ስለ ዝጸናሕኩም ብልቢ ነመስግን። ሰናይ ንዓኹም።